مستيات بيتنا. سلام كما يتوعلو كبرات تخاتلت مستيات بيتنا والكما لختي علامة أمن معوات أب قونم كوينم أمر حزبي إن حتصبو بروباغاندا زسرحو أب كدميت واتيم زمدرو زجدرو زقاتمو زقابقو زواسقو زدرفو زدرسون زصحفون وحلولات سبات قدن يم زقمتو أب هاجرنا حيالو ناي بروباغاندا سنة أباباوي سرحات زفريو تباباوين وكا انتلو كم أبنت جن نتي فريلو زرقه اتوكا بعوتانا جدره قطمتات صحيفو نملكي زقوناجو اول سعيد استبهل سب متقاسي قال قدمي إساياس زنبرو ملكاوين سرعاتات لك كم اول اب قدمي توصيم ززاربولم مدرتي نيرماميم نابنت اب شحن 891 توليدو اب شحن 967 زعرفه إيرنبرغ استبهل بروباغانديست اب سوفيت حبرت عبسم اطري زنبري نسو اب كتما كيف يوكرين استولده ايهوداو كوا انتنبره كم ود سوفيت حبرتيو ننفسو امين وانيرو إيرنبرغ اب معرباو كفل العالم اب كم بعل باريسون تقميتو نيري نمصحاف زتقاملو قانقوا روسيا خوينو اب اوان كالاي كوينات عالم اب زتفلاليا ناي سوفيت حبرت غازيطاتات ناي بروباغاندا صحفات يزرغح نيرو صحفاتو ازيوم نصلئي زغسغسون تغوانصتنيم نجرمناوያን قتل زبل حركه اب وتهدرات سوفيت حبرت زتاتاتو سبي نيرو سراويت سوفيت حبرت وي نتوم بقيحت سراويت زفلطو زنبرو وتهدرات سوفيت حبرت بجغننت نخقالسو خا ابرتيعو بروباغاندا يسرح نيرو نسو اب صحفاتو حيال سمعيتن قطعن بمنصبراق نتخينات رسني اناوسخه حيال ناي بروباغاندا سراح يعي نلوم جن نتعبي ناي جرمن وي ناي هتلر بروباغانديست هيواتينا كندسس مالت ناي يوسيف غوبلز سناي مكتتال Der bolschewistischen Presse nicht gelingen, die Dinge ins Gegenteil umzulügen. Diese jüdische Frechheit hat länger gelebt, als sie in Zukunft noch leben wird. Und wir werden den Herren vom Karl-Liebknecht-Haus bald Töne beibringen, die sie noch niemals vernommen haben. نولك أملختي نمك نجاو قطمتاتن مدرتاتن صحيفهم بعوتان تهديد بزملقو قنان عويلهم زنببون زمدرون ناي بروباغاندا مسارح زخون سبات تعذيبكم دلخم أوا أب هاجرناون أب كومو عودي تمديبهم زسرحو سبات اللو نلومجن نحادة أب أوان سرعات نازي جرمن كاندي ناي بروباغاندا مدارن حنقول سب حتس أبن ناي زنبر تاريخ هيوتنا كنرئي يوسيف غوبلز يبهال اب رايت استبهلت نيشتي جرمناويت كتما توليدو مس حمشت كالوت احواتو عبي يوسيف سدرا بيتو صنعات تختلت امنت كاثوليك سلازنبرو قصالي ناب بيته كريستيان ان تملالسن امناي حبرت صلوت ان تساتفن بمورالن سنه سرعاتن تهانيصي يغبيزو غنا اب غيزي قلعنتو بحمام تتقيعو ناي اغري سنكلناكوا انتغاطمو اب تمرتو جن ازيو بلوص ينيرو عمتاوي صبوق نطبي ان مزغبه خا امناي كالاي درجه ملقق فتنا كاب ممهرتو زلعله وصيت سلازمصه ناي معصاوي تمرتي مدرخ قرب عد رخيبو قداماي كينات عالم ككايدن كلو تمحره ينيرو ناب سراويت كيصمبرغن زنبرو ناي اغرو سنكلنا عنقفات كونو منغست خا ولاون كابتي نسراويت زحجز كجله نصا غبرو اب يونيفرسيتي هايدلبرغ مصنعته مسوده كم صحافين غازيطኛን ኮይኑ ክሰርሕ ጀመረ ጸኒሑ ግን ናብ ከተማ ከለን በመኻድ ኣብ ሓደ ባንክ ተቆፂሩ ክሰርሕ ፈተነ እቲ ስራሕ ስለ ዘይፈተዎ ግን ኣይተሰማምዖን ሓሚመ እናበለውን ይበክር ነይሩ ንሱ ኣብ መድረኽ ክወፅእ ክጽሕፍ ክምድር ይደሊ ስለ ዝነበረ እቲ ናይ ባንክ ናይ ቤት ጽሕፈት ስራሕ ንዕኡ ከም ዘይከውን ተረድኦ በዚ ኸኣ ናብ ስድርኡ ተመሊሱ ክነብር ወሰነ ኣብ 1925 ኣብ ኣኼባ ሓደ ፖለቲካዊ ሰልፊ ንሂትለር ተላለዮ يوسيف نهتلر مسرعيو እዚ ሰብ እዚ ንመጻኢ ነዛ ሃገር ክመርሕ ብቕዓት ክህልዎ እዩ እቲ ቁኑዕ ነዛ ሃገር ዝኸውን ናይ ፖለቲካ ሰብ ከዓ ንሱ ጥራሕ እዩ ክኸውን ዝኽእል ኢሉ ሓሰበ ሂትለር እውን ነቲ ናይ ዮሴፍ ናይ መጽሓፍን ናይ ምምዳር ዓቕምን ብምርኣይ
ኣብ 1926 ናብ በርሊን ከም ዝኣቱ ገበሮሞ ናይቲ ዓሌታዊ ሰልፊ ቀንዲ መዳርን ጸሓፍን ኮነ። ኣብ በርሊን ኮይኑ ከዓ ኣብ ልዕሊ ኣይሁዳውያንን ኣብ ልዕሊቶም ናይቲ ሽዑ እዋን ኣብ ስልጣን ዝነበሩ መራሕቲ ጀርመንን ከቢድ ናይ ጽልኢ ጽሑፋት ይዝርግሕን ክሳብ መንእሰያት ወዲቡ ኣብ ጎደናታት ናይ ተቃውሞ ረብሻ ክለዓል ይገብር ነይሩ። በዚ ተግባራት እውን ካብ ስራሕ ተኣጊዱ ተኸሲሱን ተፈሪዱን እዩ። ኣብ 1928 ነቲ ዝነጥፈሉ ናይ ሂትለር ዓሌታዊ ሰልፊ ወኪሉ ኣባል ባይቶ ጀርመን ኮነ። ቀዳማይ መደርኡ ከዓ ብጸርፍን ናይ ጽልኢ ቃላትን ዝተዓብለለ ነይሩ። ኣብቲ መደረ ከም ቀንዲ ተጸላእቲ ዝገበሮም ድማ ኣይሁዳውያንን ካልኦት ኣንጻሩ ዝነበሩ ፖለቲካውያን ሓይልታትን እዮም። ንሱ ንህዝቢ ኢና ንቃለስ ኣንጻር ገበቲ ናይ ካፒታሊዝም መራሕቲ ኢና እናበለ ህዝቢ ክሳብ ዝኣምኖ መደረን ጸሓፈን። ጥሪ 1933 እቲ ዝፍራሕ ዝነበረ ጋህዲ ኾነ። ሂትለር ናብ ስልጣን መጺኡ። ዮሴፍ ናይ ዜና ሚኒስተር ኮይኑ ተሓጺዩ። ስልጣን ድሕሪ መሓዙ በቲ ንሱ ዝዝርግሖ ዝነበረ ናይ ፕሮፓጋንዳ ጽሑፋት ተጸልዮም ተምሃሮ ዩኒቨርሲቲ በርሊን ቅድሚ ሕጂ ዝግልገሉሎም ዝነበሩ ናይ ስነ ፍልጠትን ፍልስፍናን መጻሕፍቲ ኣብ ጎደና ከቃጽልዎም ተራእዩ። ዮሴፍ በዚ ደስ በሎ። ኣብ ዝነበረ ምርጫ ኩሉ ህዝቢ ንናይ ሂትለር ሰልፊ ስለ ዘይመረጸ ዮሴፍ ብናይ ፕሮፓጋንዳ ስርሑ ነቶም ገና ኣብ ሓሳብ ሂትለር ዘይረዓሙ ንምጽላው ናይ ጋዜጣ ሬድዮን ፊልምን ስራሓት ክፈሪ የተባብዕን ዝኾነ ኣብ ስነ ጥበብን ስነ ጽሑፍን ክነጥፍ ዝደሊ ጀርመናዊ ድማ ብናይ ሂትለርን ፖለቲካዊ ሰልፉን ሓሳብ ከኣምን ይግደድን ነይሩ። ዮሴፍ ጎበልስ በቲ ናይ ፕሮፓጋንዳ ሚኒስተር ስርሑ ኣዝዩ ሕጉስ እዩ ነይሩ። ቁመቱ ሓፂር ክነሱ ኣብ ቅድሚ ካሜራ ደው ኢሉ ክምድርን ነብሱ ናብ ተዓዘብቲ ከቕርብን እንከሎ ግን ንሰማዕን ንተዓዛብን ይምስጥ ነይሩ። ብተፈጥሮ ውህበት ናይ ስነ ጽሑፍ ስለ ዝነበሮ ከዓ ብስራሕ ምኽንያት ምስ ደረስትን ተዋሳእትን ምውዓል ይጸልኦ ይነበረን። ካብ ሓዳሩ ወፃኢ ምስ ገለ ህቡባት ተዋሳእቲ ይዝሙ ስለ ዝነበረ ግን በዓልቲ ቤቱ ሕጉስቲ ነበረትን። ንሱ እውን ምስ ሓንቲ ተዋሳኢት ዝጀመሮ ፍቕራዊ ዝምድና ክሓብኦ ስለ ዘይደለየ ንሂትለር ብምምኻር ብወግዒ ምስ ክልተ ንስቲ ክነብር ሓሳብ ነይርዎ። ሂትለር ግን ንሓሳቡ ይደገፎን። ነቲ ሒዝዎ ዘሎ ስልጣን ሕማቕ ስእሊ ክህብ ስለ ዝኽእል ነቲ ዝምድና ከቋርጾ ነጊርዎ። ንሱ እውን ከምኡ ገበረ። ዮሴፍ ጠንቂ ብዙሕ ምፍሳስ ደም ዝኾነሉ ምኽንያት ከም ኣብነት እንተወሲድና ኣብ ሓደ እዋን ስልኪ ብምድዋል ሓደ ናይ ኣይሁዳውያን ቤት ጸሎት መጥቃዕቲ ክወርዶ ትእዛዝ ሂቡ። በዚ ከዓ ከባቢ 100 ዝኾኑ ክቕተሉ እንከለዉ ካልኦት ብዙሓት ቆሲሎም። ጀርመን ንጎረቤታ ፖላንድ ክትወራን ከላ ዮሴፍ እቲ ቀንዲ ናይ ኩናት ፕሮፓጋንዳ ዝነፍሕ ዝነበረ ሰብ ነይሩ። ምስ ግዜን ኩነታትን ዝኸይድ እዋናዊ ኣሳእልን ቃላትን እናተጠቕመውን እቲ ኩናት ንኽካየድ ሓጊዙ። ካብ 1939 ንድሓር ሓይሊ ናዚ ጀርመን እናደኸመ ክኸይድ ምስ ጀመረ ሂትለር ብብዝሒ ናብ ህዝቢ ክቐርብ ይደሊ ነበረን። ኩሉ ዝሰዶ ዝነበረ ፖለቲካዊ መልእኽቲ ብመንገዲ ሚኒስተር ፕሮፓጋንዳ ኮይኑ ዮሴፍ ከም ሓደ ዓብዪ መዳሪ መጠን ነገራት ብኡ እዮም ዝግለጹ ነይሮም። ስርዓት ናዚ ጀርመን ምስ ሩስያ ኣብ ዘካየዶ ኩናት ብኸቢድ ምስ ተሳዕረን ከተማታት ጀርመን ብሓያል ደብዳብ ምስ ዓነዋን ናይ ሂትለር ምስሊ ኣብ ህዝቢ ጀርመን ክጽልምት ተራእዩ። 1943 ዮሴፍ ነቲ ዝተፈጥረ ዝሕፍር ኩነታት ንምትህድዳእ ኣብ ክንዲ ሂትለር ኮይኑ ኣብ በርሊን ሓደ ዓብዪ ጽምብል ብምድላው መደረ ገበረ። እቲ መደረ ከምቲ ናይ ቅድሚ ሕጂ ክንዕወት ኢና ዝብል ጥራሕ ዘይኮነ ኣብቲ ኩናት ድሮ ስዕረት ጀርመን ተራእዩ ስለ ዝነበረ ሃገርና ኣብ ሓደጋ ወዲቓላ ሓገዝ ህዝቢ ንደልለና ዝብል መልእኽቲ ዝሓዘ ነይሩ። ዮሴፍ ክሳብ 60 ዕድመ ዘለዎም ደቂ ተባዕትዮ ብዘይ ታዕሊምን ብዘይ ወተሃደራዊ ልብስን ናብ ኩናት ክኣትዉ ጎስጎሰ። ብዕለት 22 መያዝያ 1944 ዮሴፍ ጎበልስ ምስ ስድርኡ ናብቲ ሂትለር እውን ተሓቢኡሉ ዝነበረ ናይ ትሕቲ ምድሪ መዕቆቢ ኣትዩ ክነብር ጀመረ። ብዕለት 29 መያዝያ 1945 ሂትለር ምስ በዓልቲ ቤቱ ኤቫ ኣብ ትሕቲ ምድሪ ከም ሰብኣይን ሰበይትን ቃል ክተኣታተው እንከለዉ ዮሴፍ ኣብ ጎኖም ነይሩ። ሂትለር ምስ በዓልቲ ቤቱ ኣብ ዝቐጸለት መዓልቲ ነብሰ ቀትለት ፈጺሞም።
የሴፍን በዓልቲ ቤቱን እቶም ዝወለድዎም 6 ደቆም ኣብታ ሂትለር ዘይብላ መጻኢት ዓለም ክነብሩ ኣይክእሉን እዮም ኢሎም ይሓስቡ ስለ ዝነበሩ ደቂሶም እንከለዉ ንኹሎም ደቆም መሪዞም ቀተልዎም። ነቲ ናይ መርዚ ከኒና ንደቆም ከውሕጥዎም እንከለዉ እታ በኽሪ ጓሎም ካብ ድቃስ ተበራቢራ ነቲ መድሃኒት መውሓጥ ሓንጊዳ እኳ እንተነበረት ብሓይሊ ክሳብ መንጋጋኣ ዝስበር ብምህራም ግን ኣውሓጥዋ። ደቆም ምስ ቀተሉ ካብቲ ተሓቢኦምሉ ዝነበሩ ጉድጓድ ብምውፃእ ኣብ ቅርዓት ጀርዲን እቲ ቤተ መንግስቲ ኮይኖም ንሳቶም እውን ንባዕሎም መሪዞም ነፍሰ ቅትለት ፈጸሙ። ህይወት ናይ ውሕዳት ጨካናት ሰባትን ናይ ሚልዮናት ንጹሓት ግዳያትን ምስ ሓለፈ ካልኣይ ኩናት ዓለም ብወግዒ ተዛዘመ። ሎሚ ኣብ ኤርትራ ከም ዮሴፍ ናይ ፕሮፓጋንዳ ግጥምታትን ስነ ጽሑፋዊ ፍርያትን ብምጽሓፍ ዓዊሎም ብናይ ተህዲድ ቃና ዝምድሩን ዝፍክሩን ይቃላቐሉ ኣለዉ። እዚ ከዓ ናይ ውልቀ መልእኽቲ ናይ ፕሮፓጋንዳ መሳርሒ ናይ ዝኾኑ ሰባት መግለጺ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ገብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي كطاوخي قنا مسلي فتحي